ህዝባዊ አኼባ በደለይት ፍትሒ ሄድማርክን ኦፕላንድን ኖርወይ ቀጻልነት ህላወና አብሐድነትና አብተህት ዝብል ጭራ ንመጻኢ ከም ሓደ ህብረተሰብ ብስሙር ዝኾነ ውዳበ ቃልስና ንሕይለሉን መጻኢ መደባት ንሰርዓሉን ክፉት ህዝባዊ ዘተከመውን ናይ መዘናግዒ መደብ ዕለት 26 ወርሒ 12/2019 ኣዳሊና ምህላውና ነበሰብ ንገብረሉ ቦታ ዮቪክ ስኩለቪገን 26 ሆንዳለን ዝጀመረሉ ሰዓት 13 ነዚ መዓልቲ እዚ ድምፃውያን ወዲ ጫዓይን ወዲ ሓይላይን ኣድሚቖሞ ክውዕል እዮም ንዝያድ ሓበሬታ ክፍላይ ጫዓይ 45 ባደክልተ 27 48 ከምኡውን ኣሕመድ መሓመድ 96 7 82 4 ደውሉ ኣዳላዊት ኮሚቴ ሄድማርክን ኦፕላንድን ብድሓን ምፁ ናይ ዮሃና መልእኽቲ ናብ ቴለቭዥን ኣሰና ሰላም ክቡር ኣያናን ሓውናን ኣማንኤል እያሱ ከምኡውን ኣባላት ኣዳላውቲ ቴለቭዥን ኣሰና ሰላምታ ናብ ምቕዳም ኣብ ህይወትኩም ምሉእ ጥዕና ኣብ ስራሕኩም ኣሳልጦ ኣብ ጉዕዞ ሓርነታዊ ቃልስኹም ድማ ዓወት ንምነየልኩም ዮሃና ንመበል 10ይ ዓመት ራድዮ ኣሰናን ከምኡውን ቀዳማይ ዓመት ቴለቭዥን ኣሰናን እናበልና ናይ ዮሃና ሓጐስና ንገልጸልኩም ዳግማይ ዮሃናና ንህዝቢ ኤርትራ ኣብ ደገን ብፍላይ ከዓ ኣብ ውሽጢ ዓዲ ዘሎ ህዝብና ድምፂ ሓቂ ክሰምዕ ከምኡውን ኣብ ክንዲ ውፅዑ ህዝብና ኮይና ወፅዑኡ ከተስምዕ ንዓለም ዝበቕዐን እቲ ሓደ ከም መደብ ሒዝናዮ ዘለና ኣካል ናይ ቃልስና ምስሳን እዘን ክልተ መደበራት ቴለቭዥን ኤርትራውያን ደለይት ፍትሒ እሞ ኣጆኹም ኣብ ጐንኹም ኣሎና ክንብለኩም ንፈቱ ተቐማጦ ደለይት ፍትሒ ሄድማርክን ኦፕላንን ኖርወይ እምበኣርከስ ምዚ ናይ ዮሃና መልእኽትና 4500 ክሮነር ብስም ደለይት ፍትሒ ሄድማርክን ኦፕላንድን ንመስሰኒ ቴለቭዥን ኣሰና ነወፍ ኣሎና ብምቕጻል ሓበሬታና ኣብ ምቅላሕ ኣብ መደብኩም መደብ ቴለቭዥን ኣሰና ብምትሕብባርኩም ኣቐዲምና ብስም ደለይት ፍትሒ ሄድማርክን ኦፕላንድን ነመስግነኩም ዓወት ንውፁዕ ህዝቢ ኤርትራ